ሰላም ክቡራት ተኸታተልቲ፣ ንሎሚ ኣብ ሓቀኛ ዛንታ ዝተመርኮሰት ላዮን ማለት ኣንበሳ እትብል ፊልም ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ይዕድም። እዛ ፊልም ኣብ 1986 ዓመተ ምህረት ብሓደ ሰሩ ዝበሃል ቆልዓ ኣብ ህንዲ ካንዱቫ እትበሃል ዓዲ ዝርከብ ጋንሽተላይ ተባሂሉ ዝጽዋዕ ከባቢ እንዳጎየየ እንከሎ እያ ትጅምር። እዚ ቆልዓ ንዝበራ ዝነበራ ጽምብላሊዕ ተመሲጡ እናተዓዘበ እንከሎ ስሙ ክጽዋዕ ሰምዐ። ግልጽ እንተበለ ዓቢ ሓዉ ጉዱ እዩ ዝነበረ። ሰሩ፣ ንዓ ቀልጥፍ፣ እታ ፈሓም ዝጸዓነት ትሬን ከይትሓልፈና ከኣ በሎ። ብድሕሪ እታ ትሬን እናተጓዕዘት እንከላ ኣርኪቦም ተሰቕልዋ። ካብዛ ትሬን ዓቕሞም ዘፍቅዶ ፈሓም ከኣ ሰረቑ። ናብ ዕዳጋ ብምኻድ ነቲ ፈሓም ሸጥዎ። እቲ ዓዳጋይ ክልተ ፌስታል ጸባ ንኽወሃቦም ኣዘዘ። እዚ በዓል ጸባ ጸባኦም እናቖጸረሎም እንከሎ፣ ሰሩ ኣብ ጥቕኡ ጀለቢ ክስራሕ ርእዩ ንሓዉ ጉዱ፣ "ኣነ ጀለቢ ይደሊ ኣለኹ" በሎ። ጉዱ፣ "ሓደ መዓልቲ ክገዝኣልካ እየ" በሎ። ሰሩ ኸኣ ትቕብል ኣቢሉ፣ "ሽዑ ግን ብድኳን ኢና ክንገዝእ፣ ሕራይ ዶ?" በሎ። ጉዱ ኸኣ፣ "ኦኬ፣ ሕራይ በል ንዓናይ" በሎ። ተተሓሒዞም ከኣ ንገዝኦም መጹ። ሰሩ እቲ ጸባ ነዲኡ ብምሃብ ነታ ንእሽተይ ሓብቶም ሸኪላ ኸኣ ዕምባባ ሃባ። ኣዲኦም ከኣ ነቲ ጸባ ኣፍሊሓ ንኽሰትይዎ ኣቐበለቶም። ሰሩ ቁሩብ ብምስታይ ነዲኡ "እንኪ ስተዪ" በላ። ኣዲኡ ኸኣ "ደሓን ስተ ዝወደይ" በለቶ። እዛ ወላዲቶም ጸኒሓ ንሰሩ "ንስራሕ ይኸይድ ስለ ዘለኹ ንሓብትኻ ረኣያ" ኢላቶ ንስራሕ ከደት። ድሕሪ ቁሩብ ሰዓታት ጉዱ እውን ንስራሕ ተበገሰ። ሰሩ "ንኽንደይ መዓልቲ ኢኻ ትኸይድ ዘለኻ?" ኢሉ ንጉዱ ሓተቶ። ጉዱ "ንሰሙን" በሎ። ሰሩ "ሸኪላ ደቂሳ ስለ ዘላ ኣነ ምሳኻ ክኸይድ እየ" በሎ። ጉዱ "ንስኻ ቆልዓ ኢኻ ዘለኻ ሰሩ፣ ከቢድ ነገር ሓፍ ከተብል ኣይትኽእልን ኢኻ" በሎ። ሰሩ ኸኣ "እንታይ ኮይነ ዘየልዕል፣ ረኣየኒ እንዶ" እንዳበለ ነገራት ሓፍ ከብል ጀመረ። ጉዱ ኸኣ "ሕራይ በል ንዓና" ኢሉ ምስኡ ተማልኦ። ብትሬን እናተጓዓዙ እንከለዉ ሰሩ ኣብ መንገዲ ድቃስ ስለ ዝመጾ ደቀሰ። ኣብ ከባቢ ስርሑ ምስ በጽሐ ኸኣ ካብ ትሬን ወረዱ። ሰሩ ግን ኣብ ዓሚቕ ድቃስ እዩ ዝነበረ። ጉዱ ከተስኦ ብዙሕ እኳ እንተፈተነ፣ ብዓቢኡ ብግቡእ ምብርባር ኣበዮ። ኣብቲ መጸበዪ እንዳ ትሬን ብምድቃስ ከኣ፣ ሰሩ "ኣነ ይኸይድ ኣለኹ፣ ኣብዚኣ ደቂስካ ጽንሓኒ፣ ካብዛ ቦታ ከይትንቀሳቐስ" ኢሉ ገዲፍዎ ከደ። ሰሩ ቁሩብ ጸኒሑ ካብ ድቃሱ ተበራበረ። ጉዱ ሓዉ ክሳብ ሕጂ ከም ዘይተመልሶ ከኣ ተረድኦ። እናተንቀሳቐሰ ስም ሓዉ ክጽውዕ ከኣ ጀመረ። ኣብ ቅድሚኡ ደው ኢላ ናብ ዝነበረት ትሬን ብምእታው እውን ምድላይ ቀጸለ። እንተኾነ ግን ንሓዉ ክረኽቦ ኣይከኣለን። ኣብ ውሽጢ እታ ትሬን ከኣ ደቀሰ። ቁሩብ ቀም ኣቢሉ ድሕሪ ምብርባር ከባቢኡ እንተተዓዘበ እዛ ትሬን ትጓዓዝ ከም ዘላ ኣስተብሃለ። ንኽወርድ ከኣ ማዕጾታት ክኸፍት ጀመረ። እቶም ማዕጾታት ብደገ ስለ ዝተዓጽዉ ግን ምኽፋት ኣበይዎ። ድሕሪ ቁሩብ መዓልታት እታ ትሬን ኣብ ካልኩታ ዝበሃል ዓዲ በጽሐት። ካልኩታ ካብ ሰሩ ዝቕመጠላ ዓዲ 1600 ኪሎ ሜተር ርሒቓ እትርከብ ከተማ እያ ዝነበረት። ሰሩ ኣብ ዘይፈልጦ ከተማ ዓቕሉ ጸበቦ። ባንጋሊ ቋንቋ ናይዛ ዓዲ ዘይክእል ክንሱ ኣብቲ ትኬት ዝቑረጸሉ ቦታ ብምኻድ ደጋጊሙ "ኣነ ንዓደይ ጋንስተላይ ክኸይድ ደሊ ኣለኹ" በሎም። ግና ክርድኦ ዝኽእል ሰብ ኣይረኸበን። ኣብቲ ከባቢ ኮለል ድሕሪ ምባል ሰባት ማይ ዝሰትይሉ ቡምባ ረኸበ። ማዩ ኸኣ ሰተየ። ማይ እንዳሰተየ ሓንቲ ንእሽተይ ቆልዓ ኣብ ጥቕኡ ማይ ክትሰቲ ረኣየ። እዛ ቆልዓ ማይ ሰትያ ጉዕዞኣ ቀጸለት። ንሱ ኸኣ ደድሕሪኣ ሰዓባ። ኣብ ሓደ ጎደና ብርክት ዝበሉ ቆልዑ ኣብ ዝተነጽፈ ባኮታት ገለ ዝደቀሱ፣ ገለ ኸኣ ተጸጊዖም ኮፍ ዝበሉ ረኣየ። ኣብ መንጽሮም ተጸጊዑ ኮፍ ብምባል ከኣ ክዕዘቦም ጀመረ። ሓደ ካብቶም ቆልዑ ምስኦም ንኽድቅስ ባኮ ቀረበሉ። ኣብ ጎኒ እዞም ቆልዑ ብምድቃስ ነዚ ቆልዓ እናጠመተ ድቃስ ወሰዶ። ሰሩ ኣብ መንጎ ድቃሱ ቆልዑ ክጽድሩ ስለ ዝሰምዐ ተበራበረ። ዓበይቲ ኣሰብኡት ነዞም ቆልዑ ተሰኪሞም ክኸዱ ምስ ረኣየ ህይወቱ ንምድሓን ከኣ ጎየየ። ብድሕሪዚ ኣብ ትሕቲ ቢንቶ ብዙሓት ሽምዓታት ተወሊዑ ስለ ዝረኣየ ናብኡ ኣምርሐ። ኣብ ጥቓ እዛ ሽምዓ ኸኣ ብዙሓት ሰባት ደቂሶም ረኣየ። ኣብ ጎኖም ዱርጋ እትበሃል ሂንዱ ዝኣምኑላ ሓወልቲ ረኣየ። ቅርብ ኢሉ ጸሎቱ ብምዕራግ ኣብ ብያቲ ተቐሪቡ ካብ ዝነበረ መግቢ ብምውሳድ ኮፍ ኢሉ ተመገበ። ኣብኡ ኸኣ ድቃስ ወሰዶ። ንግሆ ድምጺ ሰባት ስለ ዝሰምዐ ተበራበረ። ናብታ መጀመርታ ለይቲ ምስቶም ቆልዑ ዝደቀሰላ ጎደና ብምኻድ ነታ ደቂስላ ዝሓደረ ባኮ ኣልዒሉ ብምዕጻፍ ሒዝዋ ኸኣ ጉዕዞኡ ቀጸለ። ኣብቲ ከተማ ኮለል እናበለ እንከሎ ሓንቲ ኑር እትበሃል ሰበይቲ ብቋንቋ ናይቲ ዓዲ ባንጋሊ ቀሪባ ክትዛረብ ፈተነት። ግና ባንጋሊ ከም ዘይፈልጥ ህንዲ ጥራይ ከም ዝዛረብ ክትርዳእ ከኣለት። ኑር ናብ ገዛኣ ወሲዳ ነብሱ ብምሕጻብ መግቢ መገበቶ። ኣብታ ምሸት ጽባሕ ሓደ ራም ዝበሃል ሰብኣይ ክመጽእ ምዃኑ ንገዝኡ ንኽምለስ ከኣ ከም ዝሕግዞ ነጊራ ከም ዝድቅስ ገበረቶ። ንጽባሒቱ እዚ ራም ዝበሃል ሰብኣይ መጺኡ ንሰሩ ረኣዮ። ንኑር ከኣ "ከምዚ ዓይነት ቆልዓ እዩ ዘድልየና ዘሎ" በላ። ሰሩ እቲ ዝተዓዘቦ ኩነታት ደስ ኣይበሎን። ንኑር ኣዘንጊዕዋ ካብዛ ገዛ ሃደመ። ድሕሪዚ ሰሩ ኣብ ትሕቲ እቲ ኣብታ ከተማ ዝርከብ ሃውራው ዝበሃል ቢንቶ እንዳደቀሰ ንክልተ ወርሒ ተቐመጠ። ሓደ መዓልቲ ሓደ መንእሰይ ኣብ ሓደ ቤት መግቢ መግቢ እንዳተመገበ እንከሎ ሰሩ ብደገ ኮይኑ ዝገበሮ ክገብር ተዓዘበ። እዚ መንእሰይ ናብ ሰሩ ብምኻድ ክዛረቦ ጀመረ። ዝዛረቦ ዘሎ ቋንቋ ይርድኦ ከም ዘየሎ ከዓ ክፈልጥ ከኣለ። ድሕሪ እዚ መንእሰይ ንሰሩ ናብ እንዳ ፖሊስ ብምውሳድ ንኩነታቱ ገለጸሎም። እዞም ፖሊስ ከዓ ስእሊ ብምስኣል ናብ መዕበይ ዘኽተማት ሰደድዎ። ኣብ ሓደ ኣማኢት ዘኽተማት ቆልዑ ዝቕመጡሉ መዕበይ ዘኽተማት ከዓ ተወዝዐ። ድሕሪ ሰለስተ ወርሒ ኣብዚ መዕበይ ዘኽተማት ሓንቲ ወይዘሮ ሱድ እትበሃል ሰበይቲ መጺኣ ረኸበቶ። ንሳ ስርሓ ኣብዚ መዕበይ ዘኽተማት ክቕመጡ ዘይግብኦም ቆልዑ ካብዚ ንክወፁ ንምሕጋዝ ከም ዝኾነ ሓበረቶ። ንስእሉ ኣብ ዓምዲ ብዙሓት ጋዜጣታት ከም ዘውፀቶ ግና ይፈልጦ እየ ዝብል ሰብ ክሳብ ሕጂ ከም ዘይረኸበት እውን ገለጸትሉ። ስለዚ ኣብ ኣውስትራልያ ዝቕመጡ ክልተ መጻምድቲ ሱን ጆን ብሬልን ዝበሃሉ መጻምድቲ ንኸዕበይዎ ከም ዝወሰኑ ብምሕባር ንስእሎምን መንበሪ ገዝኦምን ኣርኣያቶ። ንስእሎም ብምሃብ ከዓ እዛ ስእሎም ተጠንቂቕካ ሓዛ በለቶ። ሰሩ ካብ መኸፈሊኡ ብምትንሳእ ቁሩብ ሰጎመ። ንድሕሪት ግልጽ ኢሉ ናብ ወይዘሮ ሱድ ብምጥማት ከዓ ናይ ብሓቂ ዲኺ ነደይ ደሊኽያ በላ። ንሳ ከዓ ኣብ ኩሉ ደልየ ክረኽባ ግን ኣይከኣልኩን በለቶ። ብድሕሪ እዚ ካብዚ መዕበይ ዘኽተማት ናብቶም ከዕብይዎ ዝወሰኑ ኣብ ኣውስትራልያ ሆበርት ታስማንያ ዝርከቡ ስድራ ተወስደ። ኣብ ኣውስትራልያ ምዞም ስድራ ከዓ ተራኸበ። ምዚ ሓድሽ ህይወት ከዓ በብቑሩብ ክወሃሃድ ጀመረ። እዞም መጻምድቲ ጸኒሖም ካልኣይ ማንቶሽ ዝበሃል ቆልዓ ንኸዕብዩ ወሰኑ። እዚ ማንቶሽ ዝበሃል ዘኽታም ቆልዓ ድሕሪ ቁሩብ መዓልታት ናብዛ ስድራ ተጸንበረ። ማንቶሽ ነዚ ሓድሽ ህይወት ክለምዶ ስለ ዘይከኣለ ክጭድርን ንገዛ ርእሱን ክሃርምን እዩ ዝረአ። ሓደ ምሸት ሰሩ ከም ኣዲኡ ኮይና ትዕብዮ ዘላ እሱ ክትነብዕ ስለ ዝረኣያ መታን ጽቡቕ ክስምዓ ናብኣ ብምቕራብ ንብዓታ ብምድራስ ሓቖፋ። ንሳ ኸኣ ኣብ ህይወታ ምስ ሰሩ ክትራኸብ ምኽኣላ ተሓጒሳ ተመስገን በለት። ድሕሪ 20 ዓመት ሰሩ መንእሰይ ኣኺሉ እንዳሓንበሰ እዩ ዝረአ። ብድሕሪ እዚ እዞም ስድራ ንኽዕሉ ኣብ ሓደ ቤት መግቢ ተቋጸሩ። ማንቶሽ ኣይመጸን፣ ሰሩ ግን ኣብ ቆጸርኡ ተረኽበ። ቁሩብ ድሕሪ ምዕላል ምሕደራ ሆቴል ንኽመሃር ናብ ሜልቦርን ዝበሃል ከተማ ይግዕዝ ከም ዘሎ ነገሮም። ቀጺሉ ናብ ገዛ ማንቶሽ ብምኻድ ብሰንኪ ኣዲኦም ትጉህ ስለ ዘላ ተግባራቱ ንኸመሓይሽ ኣጠንቀቖ። ብድሕሪ እዚ ሰሩ ኣብ ሜልቦርን ናይ ምሕደራ ትምህርቲ ጀመረ። ኣብ መጀመርታ መዓልቲ እቶም ተምሃሮ ንገዛ ርእሶም ምስ መምሃርቶም ዘላልዩሉ ኣብ ዝነበሩሉ እዋን ሰሩ ካብ ካኩታ ዝበሃል ዓዲ ከም ዝመጽእ ሓበሮም። ኣብዚ ኣጋጣሚ ምስ ሉሲ እትበሃል ጎርዞ ተላለየ። ምስዛ ጎርዞ ኸኣ ኣብ ፍቕሪ ወደቐ። ሓደ መዓልቲ ብህንዳውያን መምሃርቱ ተዓዲሞም ናይ ድራር እንግዶ ተገይሩሎም ሓቢሮም እናተመገቡ እንከለዉ ሰሩ ቢራ ከምጽእ ንክሽነ ኸደ። ክሽነ ምስ ኣተወ ኣብ ቢያቲ ዝተቐረበ ጀለቢ ረኣየ። እዚ ጀለቢ ቆልዓ እንከሎ ንጉዱ ሓዉ ኣብ ሓደ ዕዳጋ ጀለቢ ደልየ ኣለኹ ኢሉ ንዝተዛረቦ ዘረባ ኣዘኻኸሮ። እዚ ዝኽሪ ኣብ ኣእምሮኡ ክሰኣሎ ጀመረ። ድሕሪ ናይ ድራር እንግዶት እዞም መማህርቲ ከቢቦም ይዕልሉ ኣብ ዝነበሩሉ እዋን ሰሩ ካብ ካልኩታ ዘይኮነ ካብ ጋንስተላይ ዝበሃል ቦታ ንኻልኩታ ከም ዝመጸን ንልዕሊ 20 ዓመት ዝኣክል ጠፊኡ ከም ዘሎን የዕለሎም። እዞም ህንዳውያን መማህርቱ ኣብ ህንዲ ጋንስተላይ ዝበሃል ቦታ ሰሚዖም ከም ዘይፈልጡ ግና ጉግል እርዝ ዝበሃል ካርታ ተጠቂሙ እዛ ቦታ ብልክዕ ኣበይ ከም እትርከብ ክፈልጥ ከም ዝኽእል እናመኸርዎ። ብድሕሪ እዚ ሰሩ ጉግል እርዝ ካርታ ተጠቂሙ ንዓዱ ንምፍላጥ ካብ ዓዱ ንኻልኩታ ክንደይ ዝኣክል ርሕቀት ከም እተጓዓዘ ኣብ ምድላይ ተዋፈረ። ንክልተ ዓመት ዝኣክል ከይተሓለለ ብቆልዕኡ እንከሎ ዝቕመጠላ ዝነበረ ዓዲ ንምፍላጥ ምድላይ ቀጸለ። ሓደ ምሸት ንዘዕበይዎ ስድራ ምስ ኣፍቃሪቱ ሉሲ ክበጽሖም ከደ። እናተደረሩ እንከለዉ ሉሲ ብዛዕባ መበቆል ዓዱ ንምፍላጥ ዘካይዶ ዘሎ ንጥፈታት ክትዕሎም ጀመረት። ሰሩ እዞም ዘዕበይዎ ስድራ ከይቅየሙ ካብ ዝብል ስግኣት ሉሲ ዕላላ ንኽተቋርጽ ተዛረባ። ሰሩ ዝኽሪ ንእስነቱ ኣብ ኣእምሮኡ እናተማለሰ ስለ ዝረበሾ ምስ ሉሲ ክሳነዩ ኣይከኣሉን። ንሉሲ ከምዚ ኢሉ ምስኣ ክቕጽል ከም ዘይክእልን ካብኡ ዝሓይሽ ሰብ ከም ዝግባእን ብምንጋር ተፈልያ። ብድሕሪ እዚ ንኣዋርሕ ዝኣክል መበቆል ዓዱ ምድላይ ቀጸለ፣ ግና ክዕወት ኣይከኣለን። ሓደ መዓልቲ ምስ ኣፍቃሪቱ ነበር ሉሲ ኣብ ሓደ ጎደና ጎፍ ስለ ዝተራኸቡ ኮፍ ኢሎም ንቁሩብ ደቓይቕ ይዕለሉ። ሉሲ ንዘዕበየቶ ኣዲኡ ከም ዝበጽሓታ ጽቡቕ ከም ዘየላን የዕለለቶ። ሰሩ ኸኣ ንዘዕበየቶ ወላዲቱ ንኽበጽሓ ኸደ። ኣብዚ ኣጋጣሚ ሱ ንሰሩ ብዛዕባ ቁልዕነታ የዕለለቶ። ንዕኡን ማንቶሽን ንኸዕበይዎ መወሰኒኦም መኻናት ስለ ዝኾኑ ዘይኮኑ፣ እንታይ ደኣ ኣብዛ ዓለም ኦረዲ ብዙሓት ሰባት ስለ ዘለዉ ንዝተጸገሙ ክንሕግዝ ካብ ዝብል ሓሳብ ተበጊሶም ከም ዝኾኑ ገለጸትሉ። ሰሩ ካብዛ ዕለት እዚኣ ኣብ ልዕሊ ማንቶሽ ዝነበሮ ኣረኣእያ ቀየሮ። ንማንቶሽ ኣብ ገዝኡ ብምኻድ ከኣ ይቕሬታ ሓተቶ። ብድሕሪ እዚ ንገዝኡ ተመልሰ። ኮምፒውተሩ ከፊቱ ጉግል እርስ ተጠቂሙ ኣብቶም ዝጥርጥሮም ከባቢታት እንዳ ኣቕረበን እንዳ ኣርሓቐን ክርኢ ኸኣ ጀመረ። ከምዚ እናገበረ እንከሎ ሓንቲ ቦታ ንኣቓልቡ ሰሓበቶ። እዛ ቦታ ኣብ ግዜ ቁልዕነቱ ዝንቀሳቐሰሎምን ጽምብላሊዕ ዝዕዘበሎምን ዝነበረ ቦታ ኣዘኻኸረቶ። ነዚ ቦታ ኣቕሪቡ እንተረኣዮ ኣብ ግዜ ቁልዕነቱ ናብ ገዝኡ ንዝወዝዎ ዝነበሩ ጎደናታት ክለሊ ኸኣ ከኣለ። ኣብ ልዕሊ እዛ ቦታ ኸኣ ገኒሽተላይ ዝበሃል ስም ረኣየ። ካብ ብንእሽትኡ ክሳብ ሕጂ ጋንስተላይ ኢሉ ዘድምጾ ዘሎ ኣብ ግዜ ቁልዕነቱ ዝቕመጠላ ዝነበረ ናይ ብሓቂ ዓዱ ገኒሽተላይ ተባሂላ ከም እትድመጽ ከኣ በረሃሉ። ብድሕሪ እዚ ሰሩ ብዛዕባ እዚ ጉዳይ ነታ ዘዕበየቶ ወላዲቱ ነገራ። ንሳ ኸኣ ሓሳብ ልቡ ክሰምረሉ ብምምናይ ኣብ ጎኑ ከም ዘላ ሓበረቶ። ሰሩ ብነፋሪት ናብ ካንድቫ ተጓዓዘ። ኣብ ሓደ ሆቴል ድሕሪ ምዕራፍ ናብቲ ኣብ ካንድቫ ዝርከብ ገኒሽተላይ ዝበሃል ከባቢ ኸኣ ብእግሩ ተጓዓዘ። እዞም ጎደናታት ኣብ ግዜ ቁልዕነቱ ዝጎየሎም ዝነበረ ጎደናታት ኮይኖም እዮም ረኺብዎም። ነዞም ጎደናታት ተኸቲሉ ኸኣ ገኒሽተላይ በጽሐ። ናብታ ብቆልዑ ዝቕመጠላ ዝነበረ ገዛ ኸኣ ኣምርሐ። እታ ገዛ ግን እንዳ ጣል ኮይና እያ ጸኒሓቶ። ተስፋ ኸኣ ክቖርጽ ጀመረ። ሓንቲ ኣደ ቆልዓ ናብኡ ብምቕራብ እንታይ ክሕግዘካ በለቶ። ንሱ ኸኣ ብእንግሊሽ ኣነ ኣብዚ ገዛ እየ ዝቕመጥ ነይረ በላ። እዛ ሰበይቲ ግን ትርድኦ ከም ዘየላ እያ ሓቢራቶ። ከምዚ እናተባሃሉ እንከለዉ ኣብ መንጎኦም ሓደ ሰብኣይ መጾም። ብእንግሊሽ እንታይ ክሕግዘካ ኸኣ በሎ። ሰሩ ነቲ ሰብኣይ ቆልዓ እንከሎ ዝተሳእለ ስእሊ ብምርኣይ ኣነ ሰሩ እየ ዝበሃል፣ ኣብዚ ገዛ እዚ እየ ኸኣ ዝቕመጥ ነይረ በሎ። ሕጂ ኸኣ ንኣብዚ ገዛ ዝቕመጡ ዝነበሩ ጉዱ፣ ካሉ፣ ሸኪላ ዝበሃሉ እየ ኸኣ ዝደሊ ዘለኹ በሎ። ብድሕሪ እዚ ሰብኣይ ሰዓበኒ ብምባል መሪሑ ናብቲ ወላዲቱ እትቕመጠሉ ቦታ ወሰዶ። ኣብ መወዳእታ ኸኣ ምስ ወላዲቱን ሓብቱን ተራኸበ። ምስ ወላዲቱ ኸኣ ተሓቋቒፎም ነብዑ። ጸኒሑ ነዲኡ ጉዱ ሓወይ ከ ደኣ ኣበይ ኣሎ ኢሉ ሓተታ። ንሳ ኸኣ ጉዱ ብህይወት ከም ዘየሎ ሓበረቶ። ብድሕሪ እዚ ሰሩ ናብ ዘዕረፈሉ ሆቴል ተመልሰ። ብዘዕበይዎ ወለዱ ብሰላም ዓዲ ከም ዝበጽሐ፣ ነታ ናይ ስጋ ወላዲቱ ከም ዝረኸባን ስለቲ ተኸናኺኖም ዘዕበይዎ ኸኣ ከም ዘመስገነቶም እውን ነገሮም። ብተወሳኺ ነዞም ስድራ እዚ ኩነታት ንዝምድናታቶም ከም ዘይጸልዎን ኣዝዩ ከም ዘፍቅሮምን ከኣ ገለጸሎም። እዛ ፊልም ኣብ መፈጸምታኣ ብጽሑፍ ኣሰንያ እቲ ናይ ብሓቂ ሰሩ ብ12 ለካቲት 2012 ናብ ካንቫ ገኒሽተላይ ከም ዝተመልሰ ብምግላጽ፣ ንሶም ዘዕበይዎ ስድራ ንሱን ማንቶሽን ኣብ ኣውስትራልያ ንዝተሳእልዎ ስእልታትን ነታ ዘዕበየቶ ወላዲቱ ምስታ ናይ ስጋ ኣዲኡ እንዳራኸባ እንከሎን እዩ ዝረአ። ኣብ መወዳእታ ሰሩ ንስሙ ብጌጋ የድምጾ ከም ዝነበረ እውን ክፈልጥ ከኣለ። ስሙ ሰሩ ዘይኮነ ሸሩ እዩ ዝበሃል። ትርጉሙ ኸኣ ኣንበሳ ማለት እዩ። ዝኸበርኩም ተኸታተልቲ፣ እንተ ደኣ ከምዚ ዓይነት ቪድዮ ከቕርብ ትደልዩ ኮንኩም፣ ላይክ፣ ሼር፣ ሳብስክራይብ ምግባር ኣይትሕመቑ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ከኣ ሰላም ጽንሑ።